ንስኻ እምበር መኣስ ፈተን ብዘይ ብኣኻ ኣይምሰልካ ጽብብ ዝብለኒ ኩሉ ዘይከብዶ ዋና ነብሰይ ምሳይ ከለኒ። በል በል፣ በል በል፣ በል በል፣ ጠዓመኒ እምበር፣ በል በል። መዳ፣ ጽቡቕ ግብሪ እምበር ጌርካ። ጽቡቕ ግብሪ ደኣ ኣይትተዓደሎ ተዓዲለ እንድየ። እንታይ ክገብር ኢልካኒ ኢኻ እሞ ቢንያም ሓወይ? ብኣምላኽ ርኸቦ። ስቕ በል፣ ስቕ በል ንስኻ፣ ስቕ በል። ኣይምልከተካን እዩ። ብኣምላኽ ርከቦ፣ ብገለ ይርከቦ፣ ኣይምልከተካን። ሓርናኺ፣ ሓርናኺ፣ ሓርናኺ። ዘይትፈትሓ ኪዲ ዘይትብላ ቅያር ክንደሊልካ። እንታይ ኢልኪ? ሓቂ እያ ትዛረብ? እሂ ስሞና ኸ ሓሳዊት መጣቆሲት እያ? ኣዘራርባኺ ግን ከምኡ እዩ ዘስምዕ። ወንቱ እዚኣ ጥዕይቲ ድያ ሕምምቲ? ኣንቱ ሲሞና በጃኺ ሰብ ከነተዓርቕ መጺናስ ንባዕልና ተባኢስና ክንከይድ? በጃኺ። ዘይትፈትሓ ኪዲ ዘይትብላ ቅያር ክንደሊልካ። እዋ ሸውሃት። እንታይ ዝበለ ሸውሃት እቲ? ዘይትፈትሓ ኪዲ ዘይትብላ ቅያር ክንደሊልካ። ሓቅኻ። እሞ ሕጂ ደኣ ጉዳይ ፋሕ ኢላ እያ በላ እምበር። ብትንትን፣ ብትንትን ከኣ እምበር። ብትንትን። ፋሕፋሕ ጥራይ ብትንትን። ከምዚ ኣብ ንፋስ ደርበኻዮ ሕሩጭ ፋሕ እዩ። እዋይ፣ እዚ ሓዳሮም ከምዚ ኢሉ ዝብተን ዘይመስለካ እዋ። ኣይነፍዐን፣ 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 ኣይነፍዐን። ካባይ ትኸዲ ንስኻ እምበር መኣስ ፈተን ብዘይ ብኣኻ።